ስለዚ ሓዋተይ በዚ አይን ሰንብድ ማለት እዩ ስለዚ ኩልና ኣብዚ መፂና ዘለና በዚ ሕጂ ከቋርፅልኩም ኣይትሕሰቡ እዞም ኣሕዋትና ይውፅኡ ሕጂ ክወፂልና ኣና ድማ ኣብዚ ወፂና ዘለና ከቋርፅ ማለት ግን ኣይኮነ ኣይቋርፅን እቲ ሽግር ኣብታ ዓዲ ዘሎ ከይቋረፀ ክነሱ ኣይቋረፅን እዚኣቶም ይውፅኡ እቲ ሽግር ክፍታሕ እዩ ኣቦና ኣቦ ቤተ ክርስቲያን ኣብ ምንታይ ኣለዎ ትፈልጡ ኢኹም ኩልኹም ኣቦኹም እዮም ነዞም ንኣሽቱ ነዞም ዓበይቲ ናይ ኩልና ኣቦ እዮም ስለኦም ኣብዚ ወፂና ለይትን መዓልትን ክንሕገርግር ይግባአና እዩ ማለት እንታይ ተቀዳማይ ፍትሒ ናይ እግዚአብሔር እዩ ኣብ ትሕቲ እግዚአብሔር ግን ዓለም እትግብሮ ዘላ ምግባር ኣድላይነት እዩ ከምዚ ኣሕዋትና ዝብልዎ ዘለኹም ኩልኹም ኣብዚ ኣማኢት እንህለኹም ኣብቲ ትዊተር ፅሒፍኩም ስም ኣውፂኢኩም ፓስወርድ ጌርኩም ከምዚ ኢልኩም ተፅሒፍኩም ለውጥ የምፅእ እንድሕር ኮይኑ ክንጥቀመሉ ንክእል ኣለና ኣብቲ ሲስተም ንእቶ ስለዚ እቲ ዝበሃል ዝነበረ ፅቡቅ እዩ ንርእስና ኮይና ንዓዋትና ንኹን ንሃገርና ንኹን እቲ ሃገር ናይ ሓቂ ኩልና እንምነያ ሃገርና እስራኤላውያን እውን 40 ዓመት ዝወሰደሎም ናብታ ዝፈትዎ ሃገሮም ንምእታው ስለ ዝኾነ 100 ዓመት እንታን ከይወስደልና ትኽ ብዝበለ ቅንዕና ጌርና ልብና ተመሊስና ብሓባር ብሕብረት ብፍቕሪ ብሓድነት ኣሕዋተይ ሓደይ እንዳተባሃልና እንተኸይድና እግዚአብሔር ክዕውተና እዩ እግዚአብሔር ነቶም ኣብ ሽግርን መከራን ዘለው ይርዳእዮም ነቶም ዝሞቱ መንግስተ ሰማይ የዋርሶም ነቶም ዝሓመሙ ድማ ምሕረት የውርደሎም ማለት እዩ መድሃኒት የብሎምን ከምቲ ልብኻ ዝሰብር ልብና ተሰይርና ኣና መፅና ዘለና እቲ ሓደ መንእሰይ ዝዛረቦ ዝነበረ ብፍላይ ኣብዚ ንመድሃኒት ኢሎም ዝተሰደዳ ገንዘብ ኣለዋ ኢሉ ኣብዚ ግን የድልዮ ሰብ የለን ካብዚ ንላዕሊ ወቐሳ ካብዚ ንላዕሊ መንእሰይ ከስተንትን ከሎ ከመይ ልብኻ ኣይትንክፈኩምን ተተንኪፍና ኣና መፅና ማለት እዩ ስለዚ ንርዳእዮም ከምዚ ዝበሃል ዝነበረ ብዓቕምና $1 ትጠቅም እንድሕር ኮይና እታ ዶላር ብሕብረት እንተኸይዱ ካብ በብውልቂ ዝኸይድ እውን ብሕብረት እንተኸይዱ ንክንደይ ዝሓመሙ ክፈውስ ስለ ዝኾነ ዓስቢ እውን ማለት እዩ ስለዚ እንድኻታት ምሕጋዝ ዓብዪ ረብሓ ስለ ዘለዎ ኣይነቕምር እግዚኣብሔር ኣምላኽ ሰላምን ፍቕርን ይወርደልና ወዲኩም ነው እና ዘርበለው መስገን እግዚአብሔር አምላክና ወለደ ምስጋና ይሁን አሜን ለሐቂ እንጂ ታቂብና ወደደና ወገናትና አዋትና እንጽፍ እንደነው ቃል ሆነው ሁሉ ወንቲ ተነማለ ወዝግባና ባባና ዝልለ ተነማለ አዚ ቀሪና ለና ማለት ግን ኣብዚ ሓደ ከምዚ ንሰምዖ ንሪኦ ዘለና መጀመርያ ሰብ ምስ ነብሲ ክሕረቕ ዘለዎ ማለት እዩ ኩላትና ሰባት ካብ ገዛና ገዲዱና ዘምፃና የለን ናይ ሕሊና ጉዳይ ስለ ዝኾነ የሕዋት ይጠፍኡ ስለ ዘለው ይእሰሩ ስለ ዘለው እሞ ከዓ ብፍላይ እዞም ቤተ ክህነት እቲ ቃል እንታይ እዩ ዝብለና ነቶም ኣብ እስር ቤት ዘለው ኣብቲ እስር ቤት ከም ዘለኹም ኮንኩም ዘክርዎም እዩ ዝብል ቃል ማለት እዩ ኖን ኣብ ገዛኻ ከም ዘለኻ ኣብቲ እስር ቤት ክግረፉ ከለው ምስኦም ትግረፍ ከም ዘለኻ ክነብዑ ከለው ምስኦም ትነብዕ ከም ዘለኻ ክሳቀዩ ከለው ምስኦም ትሳቀ ከም ዘለኻ ኮይንኩም ዘክርዎም እዩ ዝብለና ትፅሑፍ ማለት እዩ ስለዚ መን ቀዳማይ ነይሩ መን ዳሕረዋይ ዘይኮነ ኩልና ጎይና ንምንታይ ሰላም ንምምፃእ እቲ ዋና ነገር ሰላም ኣብ ዓዲ ስለ ዘየለኦም ዘምሕዋትና ወፅኦም ዘለዎ ማለት እዩ ንሰላም ከዓ ኩልና ክንፅዕር ይግባአና ማለት እዩ ኣፍታል ምዝሓብሩ ኣንበሳ እንታይ ይገብር ክሕዝ ዝኽእል ማለት እዩ ስለዚ ኩልና ክንሓብር ይግባአና ቀደም ኣበይ ነይሩ ኣየገድስን ካብዛ ለማዓንቲ ኩልና መጀመርያ ምስ ነብስና ክንተዓረቕ ኣለና ማለት እዩ ምክንያቱ ሰብ ዓርከይ መሓዛይ ከይዱ ምስኡ ክኸይድ ዘይኮነ ይግባአና ምዃኑ ፈሊጥና ኣብዚ ከም ዝመፃና ነብስና ክንሓታ ቀድም ኣለና ነቲ ውፅዕሲ ጎኒ ክንኮነ ኢልና ኣሚንና ካብ ገዛና ክንመፅእ ኣለና ማለት እዩ
ስለዚህ ከምኡ እንተመፂና ሓሳባት ክፈላለዩ ይኽእል እዩ ግን መፍትሒኡ እንታይ ምዝርራብ ምርድዳእ ማለት እዩ ኩሉ ግዜ ሓደ ሰብ ቅቡል ሓሳብ ከምፅእ ይኽእል ዘይ ቅቡል ሓሳብ ከምፅእ ይኽእል ነቲ ሓሳብ ኣይነጥጎና ወላ እቲ ፅሑፍና እንታይ ዝብለና ንኩሉ ተዓዘቦ እሞ ነቲ ሰናይ ሰዓቦ ይብል ንሕና ዘድልየና ንውሰዶ ስጋ ምስ ተሓደ ብዕራይ እኮ ኩሉ ኣይኮንካን ትወስዶ ዘድልየካ ኢኻ ትወስዶ መዓዝ ዝጓሓፍ ኣለዎ ስለዚ ሰብ ከዓ ዓቕሚ እዩ ዝዛረብ እቲ ዝውሰድ ግን ክንወስድ ይግባአና ማለት እዩ መጀመርያ ክንከባበር ይግባአና ማለት እዩ ሕጂ ኣብዚ ንሪኦም ዘለና ንኣሽ ወለዶ ንሕና ወላ ኻናት ትኾንና ንኣሽ ኢና ማለት እዩ እቲ ንእሽለይ ወለዶ ኢኻ ክስምር ዝኽእል ክሰርሕ ዝኽእል ንእሽለይ ወለዶ እዩ እቶም 30-40 ዓመት ኣብዚ ዝተቓለሱ ከዓ ፍርኦም ንሕና ኢና ማለት እዩ ንሕና ናይ ልቢ ተተቓሊስና ንሕዋትና ንወገናትና እንተሲዕብናዮም እንተተዛሪብናዮም ቃሊና ኮ ነውፅእ ዘለና ማለት እዩ ንሳቶም ኣብ እስር ቤት እዮም ዘለዉ ንሕና ግን ቃሊና ነውፅእ ዘለና እሞ ከዓ ኣብ ግዜ ዕረፍትና ማለት እዩ ስለዚ ኤርትራውያን ክንሓምቕ የብልናን ከይንሰማዕ ተሳሚዕና እዩ ዝብል ክተርፍ ክኽእል ኣለዎ ግዜ ክወስድ የብሉን ዘይምስማዕ ማለት እዩ ዛስዋኢ ከዓ 30-40-60 ዓመት ኮይኑ ማለት እዩ ኣብ ዘይምስማዕ ማለት እዩ ምክንያቱ እቶም ከይሰምዑ ዝሰርሑ ወገናት በላሕቲ እዮም ረቀቕቲ እዮም ማለት እዩ ነቲ ረቂቕ ከዓ ንሕና ክንረቀሉ ይግባእ ማለት እዩ ብዝከኣለና ኩሉና ክሰርሕ ይግባአና ናይ ፖለቲካ ክእለት ዘለዎ ፖለቲካ ክሰርሕ እዩ እቲ ካህን ከዓ ክፅሊ እዩ ኣብ ከምዚ ከዓ መፂኡ ከዓ እንታይ ገብር እዩ ንዓለማት ከስምዕ እዩ ምክንያቱ እዚ ዝግበር ዘሎ ብፍላይ እዚ መዓንቲ እኪብና ዘሎ ናይዞም ወገናትና ኣሕዋትና ኣብ ሊብያ ወይ ኣብ ኢትዮጵያ ኣብ ኩሉ ወገናት ይሳቀዩ ዘለው ኣብ ዓለም ምሉእ ጫቁጫቁ ምስ ተባሃለ ለውጢ ኣምፂ ከምፅእ ኢኻ ማለት እዩ ለውጢ ስለ ዘለዎ ኢና ኣብዚ ተኣኪብና ዘለና ምክንያቱ ነዛ ሓንቲ ሰዓት እውን ኣብ ገዛና ማሚቕና ኮፍ ክንብል ንፈተና ግን ለውጢ ስለ ዘለዎ ንለውጢ ክንሓብር ኢልና መፂና ኣለና ስለዚ ቀደም ዘይምስማዕ ዝነበረ ዘይኮነ ዘገድሰና ካብሎም መዓንቲ ሓደ ኮይንና ንኸደሉ መገዲ ንምንታይ ኢና ሓደ ንኸውን ማለት እዩ ነታ ኣብ ዓዲ ዘሎ ጭኑቕ ኣብ እስር ቤት ዘሎ ኣብ ቁሪ ዘሎ ንዕኡ ንምርዳእ ማለት እዩ ስለዚ ኩልና ክንሓብር ይግባአና ዘረባ ኮይኑ ዝሓልኩም ማለት እዩ እንተሓቢርና ግን ዘይፈርስ ነገር የለን ማለት እዩ ሓንቲ መገዲ እኳ እንተሪእናያ ብሳዕሪ ዝነበረት 3-4-5 ሰባት እንተሓሊፎማ መገዲ እያ ትወፅእ ስለዚ ኩልና እንተሓቢርና ከዓ ነቲ ዘሎ ነገራት ክንስዕሮ ኢና ኣይንጠራጠርን ኢና ነዞም ኣሕዋትና ኣብ ጭንቀት ኣብ መከራ ኣብ ሽግር ዘለው እግዚኣብሔር ይብፅሓዮም